ካብ ወጻኢ፣ ኣብ ኲናት ዩክሬን ሩስያ ደገፍ ሃገራት ኣውሮፓን ኣሜሪካን ብዝለዓለ ብርኪ እናነከየ ምምጽኡ ስዒቡ፣ ኬቭ ሓዱሽ ፍጻመ ከይተተኣናግድ ስግኣት ፈጢሩ። ሰላም፣ ከመይ ትውዕሉ ክቡራት ተመልከትቲ? ነዚ ሰዓት ዜናታት ሒዝና መጺና ኣለና። ምስ ዜናታት እዚ ሰዓት ኣነ ብርሃን ፍስሃየ። ፈለማ ግን ናብ ሓጸርቲ ዜናታት። ፕሬዚዳንት ፌደርኢ ሳህለወርቅ ዘውዴ ኣብ በዓል መዓልቲ ነጻነት ኬንያ ንምስታፍ ናይሮቢ ኣትየን። ፕሬዚዳንት ኬንያ ዊልያም ሩቶ ብመሰረት ዝገበሩለን ዕድመ ናይሮቢ ዝኣተዋ ፕሬዚዳንት ሳህለወርቅ ዘውዴ ኣብ በዓል መበል 60 ዓመት መዓልቲ ነጻነት ጃምሁሪ ክሳተፋ እየን ተባሂሉ። እተን ፕሬዚዳንት ኣብ ዓለም ለኸ መዕርፎ ነፈርቲ ጆሞ ኬንያታ እንትበጽሓ ድሙቕ ኣቀባብላ ከም ዝተገበረለን ካብ ድረገጽ ኤምባሲ ኢትዮጵያ ኣብ ኬንያ ዝተረኸበ ሓበሬታ የረድእ። ነበር ሚኒስትር ዴኤታ ሰላም ኣይተ ታየ ደንደኣ ኣብ ትሕቲ ቁፅፅር ሕጊ ከም ዝወዓሉ ሓበራዊ ግብረ ሓይሊ ፀጥታን ድሕነትን ኣፍሊጡ። እቲ ግብረ ሓይሊ ኣብ ዝለኣኾ መግለፂ፣ ኣይተ ታየ ቅድሚ ለውጢ ኣባል ኦነግ ዝነበሩን ኣብ ቤት ማእሰርቲ ከም ዝፀንሑን ኣዘኻኺሩ። ናይ ለውጢ መንግስቲ ብመሰረት ዝገበሮ ምሕረት ካብ ቤት ህንፀት ወፂኦም ብመሰረት ዝተውሃበ ዕድል ኣብ ዝተፈላለዩ ሓላፍነት ስራሕ መንግስቲ ክልልን ፌዴራልን ይሰርሑ ነይሮም ኢሉ። ይኹን እምበር ኣይተ ታየ ህዝብን መንግስትን ካብ ዝሃቦም ሓላፍነት ብተፃራሪ ብፍላይ ሚኒስትር ዴኤታ ሚኒስትር ሰላም ብምዃን ሰላም ኣብ ምንጋስ ክሰርሑ እናተገበኦም ብተፃራሪ ኢትዮጵያ ንምፍራስ ምስ ዝንቀሳቐሱ ፀረ ሰላም ሓይልታት ብምትእስሳር ንልኡኽ ጥፍኣት ብሕቡእ እንትሰርሑ ከም ዝነበሩ እቲ መግለፂ ሓቢሩ ኣሎ። ኣብ ዝተፈላለዩ ከባብታት እዛ ሃገር ኣብ ልዕሊ ንጹሃን ዜጋታት እንትፍጽሙ ኣብ ዝነበሩ ተግባራት ግብረ ራዕዲ ብፍላይ ምስ ምዕጋት ሰባት ብዝተተሓዘ ኢዶም ከም ዘለዎ እውን ኣፍሊጡ። ነቲ እኩይ ተግባር እንትንቀሳቐሱ ዝነበሩ ተጠርጣሪ ታየ ደንደኣ ብመንግስቲ ኣብ ቁጽጽር ሕጊ ከም ዝውዕሉ እንትግምቱ ተቓላሳይ ንምምሳል ብናይ ባዕሎምን ብዝተፈላለዩ ማሕበራዊ ሚድያታትን ኣዕናዊ ጸረ ሰላም ጽሑፋት፣ ዘረባታትን መግለጽታትን የመሓላልፉን ይህቡን እንተጸንሑ እውን ካብ ተሓታትነት ምምላጥ ብዘይምኽኣሎም በቲ ግብረ ሓይሊ ኣብ ቁጽጽር ከም ዝወዓሉ ገሊጹ ኣሎ። ብተወሳኺ መንግስታዊ ሓላፍነት ብምቕባል ይሰርሕሉ ኣብ ዝነበሩ እዋን መሓውር መንግስትን ፓርትን ብሽርሒ ንምፍራስ ብሕቡእ ይንቀሳቐሱ ከም ዝጸንሑ ብምርዳእ መጽናዕትን ክትትልን ይግበረሎም ከም ዝጸንሐ ሓቢሩ። ብመሰረት ዝተገብረ ክትትል ኣይተ ታየ ደንደኣ ምስ ኣመራርሓ ኦነግ ሸኔን ብገበን ግብረ ራዕዲ ምስ ዝተጠርጠሩ ጽንፈኛ ሓይልታትን ምትእስሳር ብምፍጣር መንግስቲ ብዓመጽ፣ ብግብረ ራዕዲ፣ ብዕጥቂ ቃልስን ንምዕላው ይንቀሳቐሱ ከም ዝነበሩ እዩ ተገሊጹ። ተጠርጣሪ ታየ ደንደኣ ኣብ ትሕቲ ቁጽጽር ሕጊ ኣብ ዝወዓሉሉ እዋን ኣብ መንበሪ ገዝኦም ብመሰረት ዝተገብረ ተፍትሽ ትሽዓተ ሞባይላት፣ ኣርባዕተ ላፕቶፓት፣ ሰለስተ ኣይፓድ፣ ብዙሓት ፍላሻት፣ ዝተፈላለዩ ታርጋታት መኪናን ዝተፈላለዩ መሳርሕታት ኤሌክትሮኒክስን ክላሽኮቭ ጠመንጃን ሽጉጣትን ምስ ጠያይቶም ናይ ኦነግ ሸኔ ኣርማታትን ብስም ዝተፈላለዩ ውልቀ ሰባት ዝተሰናድኡ ታሴራታት ኦነግ ሸኔ ሰነዳትን መዘክራትን ከም ዝተረኸበ እቲ መግለጺ ኣረጋጊጹ። ኣብቲ መንበሪ ገዛ ብሰለስተ ታሴራታት ዝጥቀም ሓደ ኣባል ኦነግ ሸኔ ተሓቢኡ ከም ዝተረኸበ ኣብ ቁጽጽር ከም ዝወዓለን ገሊጹ እዩ። ታየ ደንደኣ ኣብ ዝተመደብሉ ላዕለዋይ ሓላፍነት ስራሕ መንግስቲ ኮይኖም ብተደጋጋሚ መንግስቲ ቀንጻልን ጨፍጫፍን ብምባል እንትወቕሱ ዝስማዕ ከም ዝኾነ ብምግላጽ፣ ብተግባር ግን ምስ ግብረ ራዕድታት፣ ጽንፈኛታትን ቀንጸልትን ምትእስሳር ከም ዝነበሮም በቲ ዝተገብረ ክትትል ከም ዝተረጋገጸ እቲ ግብረ ሓይሊ ሓቢሩ ኣሎ። ክሳብ ሕዚ ልዕሊ 3 ሚልዮን ኩንታል ዘመናዊ ዱኽዒ ናብ ውሽጢ ዓዲ ምእታዉ ተገሊጹ። ንዘመነ ምህርቲ 2016/17 ዓመተ ምህረት ካብ ዘድሊ ዘመናዊ ዱኽዒ እቲ ልዕሊ 3 ሚልዮን ኩንታል ናብ ውሽጢ ዓዲ ምእታው ትካል ግልጋሎት ባሕሪ ትራንስፖርትን ሎጂስቲክስን ኢትዮጵያ ኣፍሊጡ ኣሎ። እቲ ዘመናዊ ድኹዒ ምምጻእ ስዒቡ ክሳብ 1 ታሕሳስ 2016 ዓመተ ምህረት ኣብ ሸውዓተ ዙርያ ካብ ወጻኢ ዝኣቱ በዝሒ ዘመናዊ ድኹዒ ናብ 3,310,000 ኩንታል ክብ ክብል ምኽኣሉ ተሓቢሩ ኣሎ። ካብዚ ድማ እቲ ከባቢ 2,040,000 ኩንታል ዘመናዊ ድኹዒ ናብ ውሽጢ ዓዲ ኣትዩ ንዩንየናት ኣብ ምክፍፋል ከም ዝርከብ ካብቲ ትካል ዝረኸብናዮ ሓበሬታ የመላኽት። ኣብ ከይዲ ህንፀት ፕሮጀክት ፅሩይ መስተ ማይ ግድብ ገረብ ግባ ዝጠመተ ዘተ ይሳለጥ ኣሎ። ግዝያዊ ርእሰ ምምሕዳር ክልል ትግራይ ጌታቸው ረዳ ምስ ፍሉይ ልኡኽ ሚኒስትር ጉዳያት ወፃኢ ቻይና ኣብ ቀርኒ ኣፍሪካ ዙ ቢንግ ዝተመርሐ ጉጅለ ልኡኽ ይዝትዩ ኣለዉ። እቲ መድረኽ ዘተ ኣብ ጉዳይ ሰብኣዊ ሓገዝ፣ ከይዲ ህንፀቱ ተቋሪፁ ዝፀንሐ ፕሮጀክት ፅሩይ ዝስተ ማይ ግድብ ገረብ ግባን ካልኦት ዛዕባታትን ጠመተ ዝገብረ እዩ ተባሂሉ ኣሎ። እቲ ጉጅለ ልኡኽ ኣብቲ ፕሮጀክት ፅሩይ ዝስተ ማይን ዩኒቨርሲቲ መቐለን ተዘዋዊሩ ዑደት ክገብር እዩ ዝብል ትፅቢት ከም ዘሎ ካብ ቤት ፅሕፈት ጉዳያት ኮሚኒኬሽን ግዝያዊ ምምሕዳር ክልል ትግራይ ዝረኸብናዮ ሓበሬታ የረድእ። 22 ኣባላት ዝሓዘ ሓይሊ ዕማም ህፁፅ ምላሽ ንትግራይ ተጣይሹ። ኣብ ዝተፈላለዩ ከባብታት ክልል ትግራይ ኣጋጢሙ ዘሎ ድርቂ ንምምካት ዝዓለመ ዓብዪ ብሄራዊ ሓይሊ ዕማም ተጣይሹ ኣሎ። እቲ ሓይሊ ዕማም ብግዝያዊ ርእሰ ምምሕዳር ክልል ትግራይ ዝምራሕ ከም ዝኾነ እውን ተገሊፁ። 22 ኣባላት ዘለውዎ እቲ ኮሚቴ ኩሎም ክፋላት ሕብረተሰብ ዝሓቖፈ እዩ ተባሂሉ ኣሎ። ህፁፅ ምላሽ ንትግራይ ዝብል ስያመ ዝተዋሃቦ እንትኸውን፣ ኣብ ሰለስተ ባንክታት ሒሳብ ቁፅሪ ብምኽፋት ብዕሊ ናብ ስራሕ ከም ዝኣተወ ቤት ፅሕፈት ግዝያዊ ርእሰ ምምሕዳር ክልል ትግራይ ኣፍሊጡ ኣሎ። እቶም ቁፅርታት ሒሳብ ባንኪ፣ ባንኪ ኣንበሳ 001121800954፣ ባንኪ ወጋገን 1001077411101፣ ባንኪ ንግዲ 1059242089 እዮም። ኣብ ትግራይ ንድርቂ ዝተቓልዑ ወገናት ንምድሓን ኣብ ውሽጢ ዓድን ወፃእን ዝርከብ ትግራዋይ ንክረባረብ ድማ ፃውዒት ቀሪቡ። ሚኒስትር ትምህርቲ ምስ ሚኒስትር ትምህርትን ስልጠናን ጣልያን ሓቢርካ ንምስራሕ ዘኽእል ሰነድ ስምምዕነት ከቲሙ። ኣብቲ ሰነድ ስምምዕነት ሚኒስትር ትምህርቲ ፕሮፌሰር ብርሃኑ ነጋ፣ ሚኒስትር ትምህርትን ስልጠናን ጣልያን ጆሰፔ ቫልዳታይራ ክታሞም ኣንቢሮምሉ እዮም። ፕሮፌሰር ብርሃኑ ነጋ ኣብ ኢትዮጵያ ንኹሉ ዜጋ ብዘይፈላላይ ብርኪ ቁጠባ፣ ፍትሓውነትን ፅሬቱን ዝሓለወ ትምህርቲ ንምቕራብ ይስራሕ ከም ዘሎ ኣብሪሆም። ጁሴፔ ቫልዳታይራ ብግደኦም ጣልያን ኣብ ዓውዲ ቴክኒክን ሞያን ቋንቋን ባህልን ከምኡ እውን ኣብ ተምሃሮን መምህራንን ምስ ሚኒስትር ትምህርቲ ፌደሬ ብምትሕብባር ንምስራሕ ባህጊ ከም ዘለዎ ኣረጋጊጾም። እቲ ሰነድ ስምምዕነት ኣብ መንጎ እተን ሃገራት ዝግበር ምትሕብባር ትምህርትን ስልጠናን ናብ ዝሐሸ ብርኪ ክብ ንምባል ዝዓለመ ከም ዝኾነ ካብ ሚኒስትር ትምህርቲ ዝረኸብናዮ ሓበሬታ የረድእ። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ። ኣብ ክልል ትግራይ ዘጋጠመ ድርቂ ብታሪኽ ካብ ዘጋጠሙ ሓደጋታት ብባህሪኡ ዝተፈለየ ምዃኑ ኮሚሽን ኣመራርሓ ስግኣት ሓደጋ እቲ ክልል ኣፍሊጡ ኣሎ። እቲ ድርቂ ዘምፅኦ ሳዕቤን ንምክልኻል ግዝያዊ ምምሕዳር ክልል ትግራይ ዘጣየሾም ውዳበታት ኣብ ምሕጋዝ ኩሉ ብፅሒቱ ንክፍፀም ኮሚሽነር እቲ ኮሚሽን ዶክተር ገብረህይወት ገብረእግዚኣብሄር ፃውዒት ኣቕሪቦም ኣለዉ። ኣባዲ ደመቀ። ኣብ ክልል ትግራይ ብምኽንያት ሕፅረትን በዝሕን ዝናብ ሓዊሱ ብበረድን ኣንበጣን ኣብ ሓሙሽተ ዞባታት ሓደጋ ድርቂ ብኽፋል ከም ዘጋጠመ ኮሚሽን ኣመራርሓ ሓደጋ ስግኣት እቲ ክልል ኣፍሊጡ። ኣብ 12 ወረዳታትን 52 ጣብያታትን እቲ ክልል ከቢድ ድርቅን ሕፅረት መግብን ከም ዘጋጠመ ኮሚሽነር ኮሚሽን ኣመራርሓ ሓደጋ ስግኣት ክልል ትግራይ ዶክተር ገብረህይወት ገብረእግዚኣብሄር ዝሓበሩ እንትኾኑ፣ እቲ ድርቂ ብባህሪኡ ዝተፈለየ ምዃኑ ንኢቲቪ ሓቢሮም። ኣብ ትግራይ ሕዚ ኣብ ሰለስተ ዞባታት ብዋናነት ድርቂ ተኸሲቱ እዩ። ስለዚ ክልተ ዞባታት ድማ ዝሐሸ ናይ ክረምቲ ሽፋን ነይርወን ዝበሃላ፣ ንኣብነት ናይ ሰሜን ምዕራብ ትግራይ ማእኸላይ ዞባን ዝሐሸ ናይ ዝናብ ሽፋን እዩ ነይርወን። ነገር ግን ወቕቱ ዘይሓለወ ዝናብን በረድን ካልኦት ናይ ኣንበጣን ካልኦት ሕማማትን መፂኦም። እሱ ልክዕ ከምቲ ብድርቂ ዝተወቕዓ ዞባታት ንሳተን እውን በቲ ወቕቱ ዘይሓለወ ዝናብ፣ ብፍላይ ድማ እቲ ዝናብ ኣብ ነሓሰን ኣብ መስከረምን ብፍላይ እስካብ ጥቅምቲ እዩ ነይሩ። ስለዚ እዚ እውን ከቢድ ዝኾነ ሽግር ከም ዘስዐበ ብድምር ሕዚ ኣብ ሓሙሽተ ዞባታት ትግራይ ድርቂ ኣሎ። ኣብዚ ወቕቲ እዚ ብፍላይ ኣብ ጥቅምቲ፣ ኣብ ሕዳር፣ ኣብ ታሕሳስ ናይ ምግቢ ሕፅረት ዘጋጥመሉ ልሙድ የለን። ዋላ ብታሪክ እውን ናይ 1951፣ ናይ 1977 ዓመተ ምህረት ዋላ ብታሪክ ተሪእናዮ ፍልይ ዝበለ እዩ። ኣብዚ ምህርቲ ኣብ ዝሕፈሰሉ ስኢሉ ምግቢ ሕፅረት ዘጋጥም ከም ልምዲ ከም ታሪክ ካብ ጉንበት ካብ ሚያዝያ ጀሚሩ ንድሕሪት ኣብ ዘሎ ናይ ክረምቲ ኩነታት እዩ እምበር ኣብዚ ወቕቲ እዚ ናይ ምግቢ ሕፅረት ብዙሕ ኣየጋጥምን። እቲ ሕዚ ኣጋጢሙና ዘሎ ድርቂ ግን ብባህሪኡ ፍልይ ዝበለ ኣብ ሰብን እንስሳትን ከቢድ ዝኾነ ሓደጋ ዘስዐበ ምዃኑ። ብምኽንያት እቲ ድርቂ ዘስዓቦ ጥምየት ህይወት ሰባት ይሓልፍ ምህላዉ ዝሓበሩ ኮሚሽነር እቲ ኮሚሽን፣ ኣብ ኣበርገለ የጭላ 83፣ ኣብ ኣፅቢ 66፣ ኣብ ከባቢ ሮብን ዓዲግራትን 77፣ ኣብ እንዳባ ፃሕማ 25 ህፃውንቲ ዝርከብዎ 208 ሰባት ዛጊድ ህይወቶም ከም ዝሓለፈ ገሊፆም። ኣብ ሰለስተ ኢና ከፊልናዮ። ዝሐሸ ክበሃላ ዝኽእላ ኣብ ማእኸል ደረጃ፣ እንደገና ድማ ኣብ ከቢድ ዝበሃላ። ሕዚ ኣብ ከቢድ ዝበሃላ ንኣብነት ኣብ ሰለስተ ዞባታት፣ ኣብ ዞባ ደቡብ፣ ኣብ ደቡብ ምብራቕን ኣብ ምብራቕን ነይሩ። ኣብ ማእኸላይን ኣብ ሰሜን ምዕራብ እውን ብዞባ ደረጃ እንተሪእናዮ ኣብ ሓሙሽቲኡ ከቢድ ምዃኑ ንርዳእ። ዋናነት 12 ወረዳታት ሕዚ ኣብ ከቢድ ኣለዋ። 52 ጣብያታት ድማ ብጣብያ ደረጃ ከቢድ ኣለዋ። እዚአን እንታይ እዩ እቲ ከቢድ ዝገብሮ እንተኢልና ብጭቡጥ ሞት ዘስዕበሉ ኩነታት ኣሎ። ንኣብነት ኣብ ናይ ቀረባ እዋን ኣብ ኣበርገለ የጭላ ሕዚ ናብ 83 ሰባት ካብቶም ቅድም ኢለ ብፅንዓት ዝተረጋገፁ ኣብዚ ክልተ ሰለስተ ወርሒ ኣጋጢሙ ዘሎ። ምኽንያቱ ፅንዓት ቅድም ኢሉ ቅድሚ ክልተ ወርሒ ዝተኻየደ እዩ ነይሩ ማለት እዩ። ስለዚ ኣብ ኣበርገለ የጭላ ናብ 83 ዝኾኑ ሰባት፣ ኣብ ኣፅቢ 66 ሰባት ከም ዝሞቱ፣ ኣብ ኢሮብን ዓዲግራትን ከባቢ እውን 77 ሰባት፣ ኣብ እንዳባ ፃሕማ 208፣ ካብዚኣቶም ካብቶም 208 ድማ እቶም 25 ህፃናት ምዃኖም ዝብል ፀብፃብ ናይቶም ወረዳን ናይ ዞባን ምምሕዳራት መፂኡ ኣሎ። እቲ ድርቂ ዘስዓቦ ሳዕቤን ንምክልኻል ብብርኪ ክልል ልዑል ጠመተ ተዋሂብዎ ይስራሕ ምህላዉ ዝገለጹ ኮሚሽነር ኮሚሽን ኣመራርሓ ሓደጋ ስግኣት ክልል ትግራይ፣ እቲ ክልል ዘጣየሾም ውዳበታት ኣብ ምሕጋዝ ኩሉ ብፅሒቱ ክፍጽም ይግባእ ኢሎም። ሓደ ዓብዪ ኮሚቴ ተጣይሹ ኣሎ። እቲ ኮሚቴ ኣብ ትግራይ ጥራሕ ዝሰርሕ ኣይኮነን። ኣብ ኣዲስ ኣበባታት ክንቀሳቐስ እዩ፣ ናብ ክልላት እውን ክኸይድ እዩ። ካብ ሃገር ወፃእ እውን ኣብ ዝተፈላለዩ ናይ ዲያስፖራ ብፍላይ ኣብ ኩሉ ከባብታት እውን ኣሎ። ካሊእ ምስ ታስክ ፎርስ ተጣይሹ ዘሎ ሕዚ እዚ ናይ ረሃብ ታስክ ፎርስ ተጣይሹ ዘሎ ሓውሱ ምክሪ ቤት እውን ስለ ዝኸውን ንሶም ዝንቀሳቐሱ እውን ኩለን ክልላት እውን ሪስፖንስ ክህባ ኣለወን። ሳልሳይ ህዝቢ ዓቕሚ የብሉን። ሓደ ዝተፈላለየ ዋላ ንእሽተይ ትኹን ዝረኸባ ነገር ኣብ ናይ ባዕሉ ምትሕግጋዝ ከብል ኣለዎ። ዝተፈላለዩ ብፍላይ ምስ ብኽነት ምስ መርዓ ዶ ተስካር ዶ ገለ ዝበሃሉ ነገራት ዋላ ንእሽተይ ይኹን ሕዚ ባዕልና ንባዕልና ተሓጋጊዝና ኣሎ። ሕዚ ብዙሕ ፕሮግራም ዝነበሮም ንሱ እናገደፉ ናብ ዝተሸገረ ማሕበረሰብ እዚ ተመክሮ እዚ እውን ክሰፍሕ ክእል ኣለዎ። ካብ ዝተፈላለዩ ቤት ዕዮታት ሚኒስቴር፣ ፌዴራል መንግስትን ቢሮታት እቲ ክልልን ሓዊሱ ካብ ኤጀንሲታት ሕቡራት መንግስታትን ካብ መንግስታዊ ዘይኮኑ ትካላትን ሲቪክ ማሕበራትን ዘካተተ ጉጅለ ብምጥያሽ ኣብ 21 ወረዳታት እቲ ፀገም መፅናዕቲ ከም ዝተገበረሉ ዝሓበሩ እቶም ኮሚሽነር፣ ኣብ ቀረባ እዋን እዚ ንምፍታሕ ዘኽእል መፍትሒ ሓሳብ ዕላዊ ከም ዝግበር ኣፍሊጦም። ትካላዊ ስራሕቲ ለውጢ ሓይሊ ኣየር ኣፍልጦ ምሃብ፣ ምሕጋዝን ምቕጻልን ከም ዘድሊ ተገሊጹ። ንብዙሓት ዓመታት ክሊ ኣየርን ሉዓላውነትን ኢትዮጵያ እንተየድፈረ ዝጸንሐ ሓይሊ ኣየር ፌደሪኢ ውፅኢታዊ ሪፎርም ካብ መንጎ ዝገበሩ ትካላት ይጽራሕ። ንጸብጻብ ኮሰን ብርሃኑ፣ ናዝሬት በሪሁ። ሓንቲ ሃገር ህዝብታታ፣ ሉዓላውነታ ከምኡ እውን ረብሓኣ ካብ እትሕልወሎም ትካላት መንጎ ሓይሊ ኣየር ሓደ እዩ። ቅድሚ 88 ዓመታት ምንቅስቓስ ከም ዝተጀመረን ኣብ ከይዲ ከም ዝተመስረተን ዝንገረሉ ሓይሊ ኣየር ፌደሪኢ ኢትዮጵያ ኣብ ውሽጢ ሰንሰለት ወለዶ ምስ ሙሉእ ክብራ ሓልይዋን እናሓለዋን ይርከብ። ኣብ ቀረባ ዝነበረ ሃገራዊ ለውጢ እዚ ትካላዊ ሪፎርም ታሪኽ ህዝብን ወለዶን ኣብ ግምት ዘእተወ እዩ። ሀገራዊ ለውጡ መጥቶ ሃገራዊ ለውጢ መጺኡ፣ ብፍላይ ኣብ ሰራዊት ሱር ቦቆስ ዝኾነ ሪፎርም ካብ እንጅምር ንነዘ ብዙሓት ስራሕቲ ተሰሪሖም እዮም። እቲ ሓደ ሪፎርም ምእራም ዘድለየሉ ዝተዛብዑ ታሪኻዊ ኩነታት ምእራም ብዝብል እዩ። ስለዚ መንግስቲ ስትራቴጂ ህንጸት ሰራዊት ኣውጺኡ፣ ኣጽዲቑ፣ ኣሰልጢኑ ናብ ስራሕ ካብ ዝኣተወሉ ጀሚሩ በብኸባቢኡ ዘለዉ ዘይግቡኣት ጌጋታት ምእራም እዩ። ዝተዛብዑ ታሪኻዊ ጉዳያት ካብ ምእራም ሓሊፉ ዘመናዊ ህንጸት ሓይሊ ሰብ፣ በዓል ዋናነት ዘመናዊ ዕጥቂ፣ ንኢትዮጵያ ዝምጥን ትካል፣ ስግግር ቴክኖሎጂ፣ ድልውነት መሰረተ ልምዓት ኲናትን ብሓፈሻ ኣብ ኣርባዕተ ዓምድታት ለውጢ ማእኸል ተገይሮም ሓይሊ ኣየር ውፅኢታዊ ሪፎርም ካብ ዝገበሩ ትካላት ሓደ ንክኸውን ገይሮምዎ እዮም። ፓይለቶቻችን፣ ቴክኒሻኖቻችን ፓይለታትና፣ ቴክኒሻናትና ደረጅኡ ዝሓለወ ኣብ ዝኾነ ኩነታት ውሽጢ ግቡኦም ክዋፅኡ ዘኽእሎም ዓቕሚ ዘትሕዝ ቤት ትምህርቲ ኮይኑ እዩ ክወፅእ ዘለዎ። ነዚ ድማ እቲ ትካል ብዙሕ ስራሕ ሰሪሑ እዩ። ብፍላይ ምስ መሰልጠኒ በራሪ ተተሓሒዙ ቅድሚ ለውጢ ንዚ ዝኸውን ዓቕሚ ስለ ዘይነበረ፣ መሰልጠኒ ኣውሮፕላናት ስለ ዘይነበሩና፣ ብዙሓት ተምሃሮ ግዝኦም ኮፍ ኢሎም ዘሕልፉሉ፣ ተስፋ ዝቖርጹሉ ኩነታት እዩ ነይሩ። ነዚ ዝፈትሕ ብስታንዳርድ ኔቶ ዝኾነ መሰልጠኒ ኣውሮፕላናት ተዓጢቕና ኢና። መዛዘሚ መዓልቲ ሓይሊ ኣየር እንትኽበር እውን ብለውጢ ዝመፁ ውፅኢታት ኣፍልጦ ምሃብ፣ ንህዝቢ ምፍላጥን ህንፀት ትካላት ምቕፃልን ጠመተ ዝወሃቦም እዮም። በዚህ በሪፎርም ዘመን ወይም ደግሞ በለውጥ ዘመን ኣብዚ ዘመን ሪፎርም ኢልና ዝጀመርናዮም ሓሙሽተ ተኸታተልቲ ዓመታት እንታይ ከም ዝሰራሕና፣ ከመይ ከም ዝሰራሕና፣ እንታይ ውፅኢት ከም ዝረኸብና፣ ንቕድሚት ከመይ ንቐፅል ዝብል እክብ ብዝበለ መልክዑ ንህዝብና፣ ንትካልናን ንመንግስትን ብግልፂ ዝፋለጡ ንዝቑፀሩን ውፅኢታት ኣፋሊጥና ኢና። ንዝቕፅል ምዕራፍ ድማ ሰራዊትና እነዳልወሉ እዩ። ምኽንያቱ ህንፀት ሰራዊት ሓደ ግዜ ተሃኒፁ ጠጠው ዝብል ስለ ዘይኮነ፣ ንቕድሚት ድማ ምድላው ንኽንገብር እዩ ቀንዲ ዕላምኡ። እዚ ትካል ብልዑል ኩነታት እዩ እናዓበየ ዘሎ። ህዝቢ እውን ዝፅበዮ ነገር ኣሎ። እዚ ትካል ናተይ እዩ ኢሉ ዝፅበዮ ነገር ኣሎ። ስለዚ እቲ ትካል ኣብ ምንታይ ኩነታት ኣሎ ዝብል ንህዝብና ክንገልፅ ኢና። ሓይሊ ኣየር ፌደሪ ትካላዊ መመሓየሺ ለውጢ ውፅኢታዊ ንምግባር ትካላት ልምዓት መንግስቲ፣ ትካላት ውልቀን ውልቀ ሰባትን ብጉልበት፣ ብፍልጠትን ከምኡውን ብገንዘብ። ኣብ ኢትዮጵያ 80 ሚእታዊ ዝኾኑ መምህራን ብዘምህርዎ ዓይነት ትምህርቲ ምዘና ብቕዓት ወሲዶም ብቑዓት ዘይምዃኖም ሚኒስትር ትምህርቲ ኣረጋጊጹ። መምህራን ዝምልመልሉ መንገድን ነቲ ሞያ ዝወሃቦ ጠመተን ልክዕ ብዘይምዃኑ ድሌትን ብቕዓትን ንዘይብሎም መምህራን ናብቲ ሞያ ንክኣትዉ ከም ዝገበረ እቲ ሚኒስትር ገሊጹ ኣሎ። ንጸብጻብ ሩት ወርቁ፣ ደሃብ ያሲን። ጽሬት ትምህርቲ ንምርግጋጽን ብፍልጠት ዝተሃነጸ ወለዶ ንምፍጣር ኣብ ዝግበር ጻዕሪ መማህራን እቲ ዓብዪ ግደ ይወስዱ። ይኹን እምበር ኣብ ሃገርና ንሞያ መምህርነት ዝወሃብ ጠመተን መማህራን ዝምልመልሉ መንገዲ ጸገም ከም ዘለዎ እዩ ዝግለጽ። በዚ እውን ብዘምህርዎ ዓይነት ትምህርቲ ምዘና ብቕዓት ካብ ዝወሰዱ መማህራን 85 ሚእታዊ ዝኾኑ ብቑዓት ኣይኮኑን። እዚ እውን 65 ሚእታዊ ዝኾኑ ተምሃሮ ሳልሳይ ክፍሊ ምንባብን ምጽሓፍን ንኸይኽእሉ እቲ ሓደ ምኽንያት ምዃኑ ሚኒስቴር ትምህርቲ ኣብ ዝገበሮ መጽናዕቲ ገሊጹ። የ10+3 ፕሮግራም፣ የዲፕሎማ ፕሮግራም በጣም ችግር የነበረበት ነው። እነዚህ 10+3 የዲፕሎማ መምህራን በምናይበት ጊዜ ፕሮግራም 10+3 ፕሮግራም ዲፕሎማን ብጣዕሚ ጸገም ዝነበሮ እዩ። መምህራን 10+3 ዲፕሎማን እንትንርኢ ንፕሪፓራቶሪ ቅድመ ዩኒቨርሲቲ 11ን 12ን ክፍሊ ምሕላፍ ዝኣብዮም ዝነበሩ እዮም። እዚ ጥራሕ ዘይኮነስ ናብ ካልኦት ቴክኒክን ሞያን መሪጾም ምስ ወድኡ ነቶም ዝተረፉ እዩ ቀጥታ ናብ ሞያ መምህርነት ክኣትዉ ዝተገብረ። ካብኡ ሚኒስቴር ትምህርቲ ብዘውፅኦ መስርሕ ዲፕሎማ ዘለዎም ዲግሪ ናይ ግድን ክሕዙ ኣለዎም ተባሂሉ ንዕኦም ብክረምቲ ኮርሲ ዲግሪ ንክሕዙ እዩ ተገይሩ። ብምዃኑ እዚኦም ክንደየናይ እዩ ብቕዓት ክህልዎም? ኣብ መማህራን ሰለስተ ቀንዲ ቀንዲ ጉዳያት ኣለዉ። ቀዳማይ ኣብ ክሊ ትምህርቲ ዘለዎም ብቕዓት፣ ዘምህርዎ ትምህርቲ ክንደየናይ ይፈልጥዎ። ካልኣይ ስልቲ ኣመሃርኦም እንታይ ይመስል። ሳልሳይ ኣብቲ ሞያ ዘለዎም ድሌትን ቆራጽነትን እንታይ ይመስል ዝብል እዩ። ለምሳሌ ዲፕሎማ መምህር ሲመለመል ንኣብነት ዲፕሎማ መምህር እንትምልመል 10ይ ክፍሊ ዝወደቐ እዩ ነይሩ። ብተወሳኺ ናብ ዩኒቨርሲቲ ምስ ኣተው እውን መምህርነት ዝምደብ ትሑት ውፅኢት ዘምፀአ እዩ። እዚ ባዕሉ ጸገም ዝፈጥር እዩ። እዚ ማለት ኩሉ መምህር ብዘይ ድሌቱ እዩ ኣትዩ ማለት ኣይኮነን። ምንኣስ ብቕዓት መማህራን፣ ነቲ ሞያ ድሌት ዘይብሎም መማህራን ናብቲ ሞያ ምእታው ንትምህርቲ ዘይግደስ ወለዶ ዝፈጥር ብምዃኑ ጠመተ ክወሃቦ ከም ዝግባእ እዩ ዝተሓበረ። ሰባተኛ ክፍል እያለሁ ለምሳሌ የሆነ አስተማሪ ሸውዓይ ክፍሊ እንዳሃለኹ ሓደ መምህር ሻድሻይን ሸውዓይን ክፍሊ ግዜ ትምህርቲ ኣትዩ ጽሒፉ ጥራሕ ይወጽእ። ብምዃኑ መምህር ዘየረድእና ነገር ውጽኢትና ይቕንስ። ኣብ ካልእ ክፍሊ ዘረድኦ ብኡ መሰረት ስርሑ ኢሉ ይወጽእ። ብምዃኑ መሰረትና እንዳነከየ ይመጽእ። ኣብዚ ሕዚ እዋን ንዝረኣይ ልዑል ጸገም ጽሬት ትምህርቲ ብጽሒት መማህራን ክፍለይን ስጉምትታት ክውሰዱ ከም ዝግባእ ሓሳብ መማህራን እዩ። ኢቫሉዌሽን ሜተዱ ፈተናው ሊሆን ይችላል፣ ኦር የአፈታተን ዘዴው ሊሆን ይችላል። እቲ ፈተና ክኾን ይኽእል ወይ ሜላ ኣፈታትና ክኸውን ይኽእል። ብዙሓት ኤክስፐርት ኣለዉ። መጽናዕቲ ክግበረሉ ይግባእ እምበር ናይ ተምሃራይ ጸገም ኢለ ኣይሓስብን። መንግስቲ እውን ንመምህራን ዝህቦ ስልጠና የለን። ሓዱሽ ፖሊሲ ይተግበር እምበር መጽሓፍ እውን ብኣግባቡ ኣይበጽሐናን ዘሎ። ብቕዓት መማህራን ዝተሓተ ምዃኑን ጸገም ዝሓሸ ስልጠና ምህላውን እውን ሚኒስቴር ትምህርቲ ከም ዝፈለየ ገሊጹ። ኬጂ ላለው ብቻ ሳይሆን ወይም ከዛ በታች ላለው ብቻ ሳይሆን እስከ ከፍተኛው እንትን ድረስ። ኬጂ ንዘሎ ጥራሕ ዘይኮነስ ካብኡ ንላዕሊ ኣብ ዘሎ ብርኪ እውን ጸገም መምህራን ከም ዘሎ ርኢና ኢና። ካሪኩለም ኣሰናዲእና ኢና። ብኡ መሰረት ስልጠና ምሃብ ክንጅምር ኢና። ኣብዚ ዓመት እዚ ዝዓበየ ስራሕ ስልጠና መምህራን ብዝተጠናኸረ መንገዲ ምሃብን ንብቕዓት መምህራን ኣድላዪ ዝኾነ ምምሕያሽ ግብኣት ትምህርቲ እዩ ብዝብል ኢና ትኹረት ሂብና ንሰርሕ ዘለና። ኣብ ኢትዮጵያ ዝተፈጠረ ጸገም ጽሬት ትምህርቲ 99 ሚእታዊ ዝኾና ቤት ትምህርትታት ካብ ደረጃ ንታሕቲ ምዃነን ቀንዲ ምኽንያት ዓቕሚ መማህራን ምንካይን ተምሃሮ ምቅድድሖም ከምኡ እውን ኣብ ስርዓተ ትምህርቲ ዘለዉ ጸገማት ዝጽርሑ እዮም። ዜና ዕዳጋ። ኢትዮጵያ ኣብ መበል 27 ዓለም ለኸ ጉባኤ ኢንቨስትመንት ትሳተፍ ኣላ። ኮሚሽን ኢንቨስትመንት ኢትዮጵያ ኣብ ህንዲ ኣብ ዝሳለጥ ዘሎ መበል 27 ዓለም ለኸ ጉባኤ ኢንቨስትመንት ይሳተፍ ኣሎ። ምክትል ኮሚሽነር እቲ ኮሚሽን ተመስገን ጥላሁን ዓውዲ ኢንቨስትመንት ኩለ መዳይ ዕድላትን ኣማራፅታትን ኢትዮጵያ ኣብቲ ጉባኤ ከም ዘፋለጡ ተገሊጹ። ምስ ዝተፈላለዩ ዓለም ለኸ ኤጀንሲታት ፕሮሞሽን ኢንቨስትመንት ከም ዝተላዘቡ እውን ተገሊጹ። ሕዚ ድማ ናብ ዜና ወፃኢ ክሰግር። ፈረንሳይ ብሰብ ኣልቦ ኣውሮፕላናት የመን ኣብ ልዕሊ ወታደራዊ መራኽባ ዘነጻጸረ መጥቃዕቲ ከም ዘፍሸለት ገሊጻ። ሚኒስትር ሓይልታት ሰራዊት ፈረንሳይ ሰባስቲያን ለኮርኑ ኣብ ዝሓለፈ ቀዳመ ሰንበት ብዛዕባ ዝፈሸለ መጥቃዕቲ መብርሂ ሂቦም። ኣብቲ መብርሂኦም ክልተ ሰብ ኣልቦ ኣውሮፕላናት ሓውቲ ተወቂዐን ከም ዝተሓምሸሻ ተዛሪቦም። እተን ኣውሮፕላናት ካብ የመን ዝመጻ እንትኾና ኣብ ቀይሕ ባሕሪ ብዙሕ ልኡኽ ብምሓዝ ትንቀሳቐስ ኣብ ልዕሊ ዝነበረት ወታደራዊት መርከብ ፈረንሳይ ዕላማ ብምግባር መጥቃዕቲ ንምፍጻም ሓሲበን ከም ዝነበራ እዮም ገሊጾም። ስለ ዝኾነ ንክልቲአን ኣውሮፕላናት ንምውቃዕ ብዝተወንጨፈ ኣስቴር 15 ዝተባህለ ሚሳይል ተወቂዐን ከም ዝተሓምሸሻ ምግላጾም ኣርቲ ጸብጺቡ። ኣብ ኩናት ዩክሬን ሩስያ ደገፍ ሃገራት ኣውሮፓን ኣሜሪካን ብዝለዓለ ብርኪ እናነከየ ምምፅኡ ስዒቡ ኬቭ ሓዱሽ ፍጻመ ከተተኣናግድ ከም እትኽእል ይዝረብ ኣሎ። ኣውጻእቲ ሕጊ ኣሜሪካ ዋሽንግተን ንኬቭ እትገብሮም ደገፋት ገንዘብ ምፍሻሎም ስዒቡ ዩክሬናውያን ናብ ዝኸፍአ ሓደጋ ይሳጥሑ ዶ ይኸውን ዝብል ስግኣት ፈጢሩ ኣሎ። ንጸብጻብ ሰሎሞን ሃይለ ኢየሱስ፣ ጌታቸው ኣለሙ። Ukraine's President Zelensky has flown to Washington, where he'll try to persuade political leaders to revive the latest military and financial aid package. ንዩክሬን ኣባል ኔቶ ክንገብራ ኢና ብዝብል ብዓቕሚ ምዕራብ ኤውሮጳን ኣሜሪካን ኬብ ምስ ሞስኮ ዝኣተወቶ ኲናት እንትጅመር ብመንጽር ይግበር ካብ ዝነበረ ወተሃደራውን ቁጠባውን ሓገዝ እንትፍተሽ ሎም ዘበን ኬብ 87 ሚእታዊ ደገፍ እውን ኣይረኸበትን ይብል ቢቢሲ ሒዝዎ ዝወፀ ኣሃዛዊ ሓበሬታ። ቀደም እውን እንተኾነ ኲናት ኬብ ሞስኮ ንምብራቕ